سلام كمي تغنيو زخبركم زخبركن تخطاتلتنا أبناء لومي سولوس 21 سنة كلتاشان 22 سمناوي فنو سبورت نودر شامبيون قردم بشكلة إرترا بزعبا مراو قدسن ترو أودر شامبيون إرترانا ملكيتو بكلبو وورلد تور تيم اف إديوكيشن إيزي بوست زغربة صحف كمون نتساتفو إرترا أمبل 10 شمونتي ودر شامبيون أتلتيكس عالم زدسس مدب السنادينا قريبنا لنا كساب فتسامي مدبنا كتكتاتلونا بخبري نعدمكم أب زحلف سمون كم زجلتنا يو أفكار سبورت إرترا كم تنست معلتات الناس أبصبو بخطر هنك أو تاز بيوزلو عبي أقلبهم سريق زلو هجراوي ودر شامبيون كردن بشكل إرترا زمت سعر بيسران 4 كمون سنبت 26 سنة أب جودنا تاس مراك كايديو أزي وترو ببحتي السلاسل ودر شامبيون دك تبعتيون دك انستيون زساتفو قينو بدرجاتات كل عدمة جونيور تحت 23 عامة اللي تنتهدلاديلو ككايديو ببسرت وصي زلو مرحة قبري صباح عربي 24 سنة تقدادمت جونيور دك انستيو 9.17 كيلومتر زرهقتو تقدادمت جونيور دك تبعتيو كمون سينيور تحتي 23 عامة دك انستيو 8 كيلومتر زرهقتو ودر جيزي ويكا كرونومتر اب مسمرات تصرات صعدا كريستيان كسلاس اليوم بزي كازي دك تبعتيو زقلطفه تحت 23 عامت كمو دما سينيور تقدادماي نموخان ن 36 كيلومتر زاكل رحقت انصار جيزي كحمبوبيوم سبات 26 كا تقدادمتي اب حد الزوريا 9 كيلومتر رحقت اب زرقح مسمر ميدا بحت مسكرم بار مايچوت بار فروفيا غودنا ناقفا سينما كابيتول فورتو بيت تمرتي كالاي درجه قيح بحري سيتي بارك شدا بار تورينو دانيال فاست فود بيت صحفه محدار زوبا ماكل ميدا بحت مسكرم قدموم كسالت يوم بتوصي زلو مدب مسرد دما جونيور دك انستيو 6 كيلومتر جونيور دك تبعتيون تحت 23 عامه سينيور دك انستيو 111.1 كيلومتر تحت 23 عامه سينيور دك تبعتيون 171.1 كيلومتر رحقت كشوفون يوم نايلوم عامت ودر شامبيون إرترا كاب ناي قدم حجي فولي زغبرو لعلي درزن زخونو كاب هاجر وصاي مزتفلاليا كلبات قدم بشكل العالم تطرنيفهم زركبو إرتراوያን بروفيشنال تقدادمتي دانغوم سحيلوم امودادر ميدا كسلفو تسبيت تغيرلوم سلازلويو ابزوان اب كفل عالمات اوروبا افريكان اسيان مزركبا استفلاليا درجاتات مزلون كلبات تحقيفهم زركبو إرتراوያን قدايمن ولدون تقدادمتي ناتنايل برهاني اولمبيكاويان تقدادمتي مراو قدسن امانيل جبر اغزابيرن متكل ايوب ناتنايل تسفاتيان بينيام غرماي هينوك ملبران تسفم عقبا مريم داويت يماني محر تولده جبر هيوت يوحنس افريم جبريوتن نهم زراينيوم بينيام غرماي ناتنايل تسفاتيان هينوك ملبرانن محر تولدن درو اب كتما اسمراتيوم ملاهم تفليطلو ننوح زبل اوانات كاب كورش ابشكله تاوريدو دحر مصنح قدمي سمون نزخري سماتات ابستخايده قددم نا وردر استملسن نسلست عامتات ماليا جرمنايت كونتيننتال كلب بايكيد لبيسوس تصاتن ميرون تشمون ابز وردر ككافل مخانو صنصنتاتات الله دحري عوتو ابزلو حد عمت ببانديرا إرترا زمعرقه ماليا لبيسو نمصوات زخلو كبري سلازركب ازي قددم امنا تباهغن حيال قلس زنصبارقلنيو إرتراوያን بروفيشنالات تقدادمتي لعلتهم اوشت هاجر زقدادمو اماتر تودادرتي زحاشه تمكرو لمدن افلطون كان تلوم ببقعت جن كلتيوم وغنات كم زي سنفو ينقرلهم ابزي حجوان مس كلب بايكيد تحقيفو زلو زحالف عمد جن كلب اسبيك وكيلو تقدادمه داويت يمانه عامين كلهم بروفيشنال تقدادمت بليسو شامبيون زخونو لفصامي نايزي مرأيان مسكرنيو نفسو كيف تقدادماي نابزي ودر ولا كوان غزار سو وكيلو زغرب يكون او ودر صرغيا او وشت هاجر ابستفلالي كلبات تطرنيفهم زركبو تقدادمتي نحده كود دغانتهم نمعوات كتحጋገዙ مرأي لمود نغريو ስለዝኾነ ኻቶም በባንዲራ ኤርትራ ዝወቀበ ማልያ ለቢሶም ኣብ ዓለም ለኻዊ ውድድራት ክቀዳደሙ ልዑል ዊንታ ዘለዎምን ብዘይ ሓጋዝን ዝቐርቡ ፕሮፌሽናል ተቐዳደምቲ ካብ ፈለማ ክሳብ መወዳእታ ተቕድድም በቶም ብቕዓቶም ኣርዮም ናብ ማእከል መሰልጠኒ ቅድድም ብሽክለታ ዓለም ከቕንዑ ወይ ድማ በኻልኦት BCI ተፈላጥነት ዘለዎን ክለባት ቅድድም ብሽክለታ ዓለም ክጥለቡ ዝደልዩ ኣማተር ተቐዳደምቲ ነዚ ፍነወሎም ተደራራብ መጥቃዕታት ንምብርዓን ብዙሕ ዕዮ ክሓቶም እዩ كم كلا يا مراتقة بحد سميروم أنصار أماتر تقدمتي كفالمون أموداتها ددانقوم نخفردوم نحد حدوم كقراقوسن تخلولو بزي خوينو بتي لو معمت الشامبيون إرترا خوينو زنقس تقدماي نخلله بتابع حد إيد زقطرا معلتاتين تاريفن زلوا كان محجي أول الدر ترجع أولمبيكاوي تقدماي دانيال تقلايمانت سلسته جيزي ناتنايل برهاني كل تجيزي فرقال سدبساي ميرون توشمه أمانيل جبر اغزابير ميرون أبراهام مرا قدسن داويت يمانن دما حد جيزي شامبيون إرترا كون كلو أول الدر كرونومتر كا دانيال تقلايمانت حموشت جيزي متكل كفلاي ناتنايل برهاني مخسب دبساي أمانيل جبر اغزابيرن مرا قدسن دما حد اوان زغلطفه تقدادمتي بمخان كبري شامبيون النت تلابيسوم
ካብዚ ቀፂልና መርበብ ሓበሬታ ናይታ ንመርሃ ቅዱስ ሓቂፋ ዘላ ኣሜሪካዊት ወርልድ ቱር ቲም ኢኤፍ ኤዱኬሽን ኢዚ ፖስት ብ12 ሰነ መርሃ ቅዱስ ናብ ሃገራዊ ውድድር ሻምፒዮን ኤርትራ ይቕንዕ ኣብ ትሕቲ ዝብላ ኣርእስቲ ኣብ ገጻታ ካብ ዘስፈረቱ ዓንቀጽ ተርጉምና ብኸም ዝስዕብ መልክዕ ከነቕርበልኩም ኢና። ሕጂውን ምሳና ክትጸንሑ ደጊምና ንዕድመኩም። ዝመጽእ ዓርቢ 24 ሰነ ኤርትራዊ ሻምፒዮን ውድድር ክሮኖሜትር መርሃዊ ቅዱስ ኣብ ቅድሚ በሽሓት ዝቝጸሩ ፍሱሃት ደገፍቱ ንክብሩ ክከላኸል እዩ። ወለዱን 4 ኣሕዋቱን ኣሓቱን ሎሚ ዓመት መርሃዊ ንክልተ ዕድላት ክወዳደር ክዕዘብዎ ንፈለማ እዋን ክኸውን እዩ። እቲ ካልኣይ ሰንበት 26 ሰነ ኮይኑ ውድድር ሻምፒዮን ጽርግያ ኤርትራ ዝካየደሉ እዩ። ክልቲኡ ውድድራት ዓብ ኣጋጣሚ እዩ። መርሃዊ ኣብ ቅድሚ ኩምራ ኤርትራውያን ኣፍቀርቲ ቅድድም ብሽክለታ ክወዳደር ምሒር ተሃንጢሎ ንሱ ናብ ሃገረይ ኤርትራ ኣብ ዝኸደሉ ወትሩ ዓብ ጽምብል እዩ ድሕሪ ምባሉ ብፍላይ ድሕርቲ ተሳትፎይ ኣብ ቱር ዲ ፍራንስ 2015 ኩሉ ኣብ ውድድራት ዝገብሮ ነገር ብቐጻሊ ኣብ ዜና ይቐርብ እዩ። ኣብ ማዕርፎ ነፈርቲ ክበጽሕ ከለኹ ኩሉ ሰብ ሰላም ዝብለኒ እዚ ኸኣ የሐጉሰንን የሕብነንን እዩ ይብል። ሎሚ ዓመት ካብ ቅድሚ ሕጂ ብዝተፈልየ ንእሽተይ ሓዊ ንመርሃዊ ማለት ሚልክያስ ንዓብ ሓዊ መርሃዊ ብቐረባ ክከታተሎ እዩ። ምስኡ ኣብ መስርዕ ቅድድም ክስለፍ እዩ። ሚልክያስ ቅዱስ ዛጊት ዕድሚኡ 18 ዓመት እኳ እንተዘይመልአ ድሮ ግን ኣንጻር ሲኒየር ተቐዳደምቲ ተወዳዲሩ ይዕወት ኣሎ። እዚ ድማ ቅድድም ብሽክለታ ሃገራዊ ስፖርት ኣብ ዝኾነላ ኤርትራ ንእሽተይ ቅያ ኣይኮነን። ቅድድም ብሽክለታ ናብታ ንእሽቶ ምብራቕ ኣፍሪቃዊት ሃገር ኤርትራ በቶም ንዝበዝሐ ቀዳማይ መፋረቕ መበል 20 ክፍለ ዘመን ነቲ ሃገር ዝገዝእዋ ኢጣልያውያን እዩ ተኣታትዩ። ከም በዓል ኦታቪዮ ቦቶኪያ፣ ኣልፍሬዶ ቢንዳ፣ ጂኖ ባርታሊ ዝኣመሰሉ ተቐዳደምቲ ኣብ መጀመርያ ዕቁራት ቅድድም ብሽክለታ ብቕያታቶም ቀልቢ ተዓዘብቲ ማርኽሉ ኣብ ዝነበረ እዋን ኤርትራ ግዝኣት ንግስነት ኢጣልያ ነይራ። ጎኒ ጎኒ ድማ ኤርትራውያን ኣብ ፍቕሪ ቅድድም ብሽክለታ ጥሒሎም ብድሕሪኡ ኸኣ ናጽነት ረኺቦም። ኣብ ኤርትራ ዝበዝሐ እዋን ህይወት ጽንኩር እኳ እንተኾነ ኣብ ብሽክለታ ዘለዎም ፍቕሪ ግን ካብ ዝኾነ ይኹን እዋን ንላዕሊ ዝተርንዐ እዩ። ወትሩ ቀዳመ ሰንበት ድሕሪ ቀትሪ ኤርትራውያን መንእስያት ኣብ ርእሰ ከተማ ኣስመራ ኣብ ሓደ ዝተወሰነ ከባቢ እናዘሩ ቅድድም ብሽክለታ የካይዱ። ሕሱር ብዝዋግአን ማውንቴይን ብሽክለታ ውድድር ጀሚሮም ከኣ ኣብ ሳልሳይ ዲቪዥን ነጥብ ንምርካብ ይቀዳደሙ። እቶም ብሉጻት ናብ ቀዳማይ ደረጃ ኣብ ዝሰግርሉ እዋን ዳርጋ ከም ፕሮፌሽናል ተቐዳደምቲ ክነብሩ ይኽእሉ። ዓበይቲ ክለባት ቅድድም ብሽክለታ ኤርትራ ብመንግስትን ገለ ዓበይቲ ኩባንያታት ሃገርን ተሓጊዘን ነተቐዳደምተን ብቑዕ መሳለጥያታት ውድድር፣ ዕጥቂ፣ ስልጠና፣ ሓባራዊ መዕረፊ ኣፓርታማ፣ ናይ ጁባ ገንዘብ ከምኡውን ኣብ ግዜ ውድድር ደገፍ ይቕርባሎም። ኣብ ዝተፈላለየ ቅርጸ መሬት ኤርትራ ኣብ ዝርጋሕ ሃገራዊ ተኸታታሊ ስሩዕ ውድድር ይቀዳደሙ። እቶም ጸብለል ዝበሉ ተቐዳደምቲ ምስ ሃገራዊት ጋንታ ተሓቒፎም ኣብ ዓበይቲ ዙራት ኣፍሪቃ ክወዳደሩ ይኽእሉ። ዝበዝሑ ካብኦም ኣብ ኤውሮጳ ከም ፕሮፌሽናል ተቐዳደምቲ ክነጥፉ ይሓልሙ። እቶም ነዚ ዕድል ዝረኽቡ ግን ሒደት እዮም። እቲ ቀንዲ ሽግር ናብ ኤውሮጳ ንምምጻእ ቪዛ የድልየካ እዩ። ንሓደ ዙር ወይ ከዓ ክልተ ዝኾኑ ውድድራት ባዕልኻ ክትመጽእ ኣይትኽእልን ኢኻ። ቪዛ ንምርካብ ናብ ኤውሮጳ ዘእቱ ዕድመ ኣብ መልኣኽ እትድግፈካ ደሓን ዝኾነት ጋንታ ተድልየካያ ይብል። መርሃዊ ዕድለኛ እዩ። ኣብ ሰለስቲኡ ዓበይቲ ውድድራት ግራንድ ቱር ተቐዳዲሙን ኣብዚ ዝሓለፈ 10 ዓመታት ናይ ቅድድም ብሽክለታ ህይወቱ ብተደጋጋሚ ብቕዓቱ ኣመስኪሩን እዩ። ካብ ማሕበር ቅድድም ብሽክለታ ዓለም ማለት UCI ሓገዝ እንተዘይረክብ ነይሩ ግን ምናልባት እዚ ዕድል ኣይምረኸቦን ይኸውን። ኣብ ውልዶ ዕድሚኡ ኣብ ብርክት ዝበሉ ዓበይቲ ውድድራት ኤርትራ ተዓዊቱን ኣብ ደቡብ ኣፍሪቃ ኣብ ዝርከብ ማእከል መሰልጠኒ ቅድድም ብሽክለታ ዓለም ንኽመሃር ተሓርዩን። እዚ ማእከል መሰልጠኒ ካብ ዘይማዕበላ ሃገራት ንዝተረኽቡ ዓቕሚ ዘለዎም ብሉጻት ተቐዳደምቲ ዕድላት ንምሃብ ተባሂሉ ብኣህጉራዊ ፌደሬሽን ቅድድም ብሽክለታ ዝተመስረተ እዩ። ንሱ ገና ጁኒየር ተቐዳዳማይ እንከሎ ማልያ ናይቲ ማእከል ለቢሱ ኣብ ዙር ሩዋንዳ ናይ መድረኽ ዓወታ መስጊቡን ብጫ ማልያ ተኸዲኑን ኣብኡ ብዘንጸባረቖ ብሉጽ ብቕዓት ድማ ኣብቲ ኣብ ከተማ ኤግል ስዊትዘርላንድ ዝመደበሩ ማእከል መሰልጠኒ ቅድድም ብሽክለታ ዓለም ትምህርቱ ንኽቕጽል ተዓዲሙ። መርሃዊ ሓደ ሙሉእ ዓመተ ውድድር ምስ UCI ኣብ ኤግል ኣብ ዝነበር ኩሉ እዋን ፕሮፌሽናል ተቐዳዳማይ ንምዃን ተማሂረ። ብሓፈሻ ኩሉ ነገር ማለት ክእለት ኣተሓዛ ብሽክለታ ምስ 200 ዝበጽሑ ጭፍራ ተቐዳደምቲ ኣብ ኤውሮጳ ከመይ ጌርካ ከም እትወዳደር ብኸመይ ልምምድ ከም እተካይድን ካልእን ተማሂረ ይብል። መርሃዊ ቅዱስ ካብ ፈለማ ትሒዙ ዓበይቲ ውድድራት ሲዒሩ እዩ። ፕሮፌሽናል ንኽኸውን ኣመና ተሃንጥዩን ምስ ናብራ ኤውሮጳ ቀልጢፉ ተለማሚዱን ንዝቕጽል ዓመተ ውድድር ዘቀዳድሞ ውዕል እውን ከቲሙ። እዚ ይኹን ደኣ እምበር ዓዱን ስድራ ቤቱን ናፊቑ። ንሱ ኣብዚ ሓደ እዋናት ጽምዋ ይስምዓኒ እዩ፣ ስድራይን ኣዕርኽቶይ ንናፍቐ። ኣብ ኤርትራ ከም ኤውሮጳ ኣይኮነን፣ ምስ ጎረባብትና ኢና ብሓባር ንነብር።
ኣብ ኣንዶራ ኣብ ዝርከብ መንበርየይ ንጎረቤተይ ይፈልጦኒ ከመይ ሓዲርካ ጥራይ እንተዘይኮይኑ ካልእ ዝብሎ የብለይን በንጻሩ ኣብ ኤርትራ ምስ ጎረባብትናን ፈተውትናን ሓቢርና ንምስሕን ንድረርን ንሓድሕድናን ተሓጋገዝን ኩሉ ኸ ንካፈልን ኢና ይብል ኣብዚ ሕጂ እዋን መርሃዊ ንንእሽተይ ሓዊ ንምሕጋዝ ይጽዕር ኣሎ ንሱ ብዛዕባ ሓዊ ክዛረብ እንከሎ ሓያል ተቐዳዳማይ ስለ ዝኾነ ርእሰ ተኣማንነት ክውንን ኣብ ገዛእ ርእሱ ክተኣማመን እየ ዝምህሮ ብተወሳኺ እውን ኣብ መጻኢ ብዛዕባ ልምምድ ኣመጋግባን ድቃስን እንታይ ክፈልጥ ይግብኦ ፍልጠተይ ከሰጋግረሉ እፍትን ብዘይካዚ ቋንቋ እንግሊዝኛ ክመሃርን ገለ መጻሕፍቲ ከንብብን እምዕዶ ሓደ ግዜ ናብ ልምምድ ምሳይ ይማልኦ ዝኸበደ ዓውዲ ብሽክለታ እንታይ ከም ዝመስል እውን የርእዮ ኣእምርኡ ቀልጢፉ እዩ ዝቕበል ዕድሚኡ ገና 18 ዓመት ኣይበጽሕን ግን ምስ ተቐዳደምቲ ቀዳማይ ዲቪዥን ገጢሙ ኣብ ብዙሕ ውድድራት ይዕወት ኣሎ ናይ ብሓቂ የኹርዓኒ እዩ ድማ ይውስኽ ስድራ መርሃዊ ብወዶም ሕቡናት እዮም እቲ ዘሕዝን ግን ብሰንኪ ቪዛ ኣብ ዝዓበየ ውድድራት ቅድድም ብሽክለታ ዓለም እናተቐዳደመን ከሎ ብኣካል ቀሪቦም ንኽዕዘብዎ ዕድል ረኺቦም ኣይፈልጡን በዚ ምኽንያት ድማ እዩ ሃገራዊ ውድድር ሻምፒዮን ኤርትራ ንመርሃዊ ኣመና ኣገዳሲ ዝኾነ ናይ ሎማ ዓመት ውድድር ከቢድ ክኸውን እዩ ኣብዘን ዝሓለፈ ሒደት ዓመታት ብርክት ዝበሉ ኤርትራውያን ናብ ኤውሮጳ ብምኻድ ኣብ ውድድራት ወርልድ ቱር ብቕዓቶም ኣረጋጊጾም እዮም እቶም ኣብ ውሽጢ ኤርትራ ዝነጥፉ ኣማተራት ተቐዳደምቲ እውን ኣዝዮም ሓያላት እዮም ምልክት ንቕሎ ዝኾነት ባንዴራ ክሳብ ትወርድ ኩሎም ናይ ቀረባ ኣዕርኽዮም እቲ ናይ ጽርግያ ውድድር ንመርሃዊ ምቹ ኣብ ዘይኮነ ዙርያ ሰጣሕ ጎልጎልዩ ክካየድ ይኹን እምበር ንኽዕወት ብዝተኻእለ መጠን ኣበርቲዑ ክጽዕር እዩ ንሱ ኩሎም ኣባላት ስድራይ ነቲ ውድድር ክዕዘቡ ክመጽ እዮም ኣፍቀርቲ ቅድድም ብሽክለታ ብሓቂ ከዓብድዮም ናይ ብሓቂ ዘገርም እዩ ኣብቲ ውድድር ኣዝዮም ብዙሓት ደገፍቲ ክርከቡ እዮም ንዓይ ዝድግፉ ኣመና ብዙሓት ተዓዘብቲ እውን ክህልው እዮም ከም ውፅኢት ናይዚ ግድን ጸቕጢ ክህልዩ ይብል መርሃዊ ተዳሲዒሩ እቲ ዝስዕሮ ሰብ ሚልክያስ ክኸውን ይትስፎ ሚልክያስ ምናልባት ኣብዚ ዝመጽእ 2 ዓመታት ቪዛ ክረክብን ኣብ ውድድር ወርልድ ቱር ክካፈልን ይኸውን ኣብ ኤውሮጳ ኣብ ጎኒ ሓዉ እንተ ዝቀዳደም ኣዝዩ ፍሉይ ነገር ምኾነ ሽዑ ጥራይ ድማ መርሃዊ ንሚልክያስ ፕሮፌሽናል ተቐዳዳማይ ምዃን እንታይ ማለት ከም ዝኾነ ከርእዮ ዝኽእል ቁፅር ናይቶም ኣብቲ ካብ 15 ክሳብ 24 ሓምለ 2022 ኣብ ኦሬገን ሕቡራት መንግስታት ኣሜሪካ ዝካየድ ውድድር ሻምፒዮን ኣትሌቲክስ ዓለም ዘሳትፍ መምዘኒ ግዜ ወይ ከዓ ሚኒሞ ዘማልኡ ኤርትራውያን ኣትሌታት 11 በፂሑ እቶም ናብዚ ንመበል 18 ግዜ ዝሳለጥ ውድድር ሻምፒዮን ኣትሌቲክስ ዓለም ዝወስድ ትኬት ቆሪጾም ዘለዉ ኣትሌታት ኣብ ውድድር ማራቶን ደቂ ተባዕትዮ ኦሎምፒካውያን ኣትሌታት ግርማይ ገብረ ስላሴ ህዝቅኤል ተወልደ ዕቁበ ክብሮም ጎይቶኦም ክፍለን ኣትሌት ፊልሞን ዓንደን ኣብ ውድድር ማራቶን ደቂ ኣንስትዮ ኦሎምፒካዊት ኣትሌት ናዝሬት ወልዱ ኣብ ውድድር ጉያ እግሪ 10,000 ሜትሮ ደቂ ተባዕትዮ ኣትሌት ሃብቶም ሳሙኤል ኣብ ውድድር ጉያ እግሪ 5,000 ሜትሮ ደቂ ተባዕትዮ ኣትሌት መርሃዊ መብራህቶም ኣብ ውድድር ጉያ እግሪ 3,000 ሜትሮ መሰናኽል ኦሎምፒካዊ ኣትሌት የማነ ሃይለ ስላሴ ኣብ ውድድር ጉያ እግሪ 10,000 ሜትሮ ደቂ ኣንስትዮ ኦሎምፒካውያን ኣትሌታት ራሄል ዳንኤልን ዶልሺ ተስፋይንን ራሄል ዳንኤል ብዘይካ ውድድር 10,000 ሜትሮ ኣብ ናይ 5,000 ሜትሮ ርሕቀት እውን ክትቀዳደም እያ ኣብዚ ዝቐጸል 5 መዓልታት ዝኾነ ኤርትራዊ ኣትሌት ናብዚ ውድድር ክእትዎ ዝኽእል ሚኒሞን ተዳረኺቡ ቁጽሪ ናይቶም ኣብ መበል 18 ውድድር ሻምፒዮን ኣትሌቲክስ ዓለም ዝሳተፉ ኤርትራውያን ኣትሌታት ካብ 11 ላዕሊ ክብል ተኽእሎ እዞም ብኣሰልጠንቲ ሊቪንግስተን ኣብርሃምን በርሀ ኣስገዶምን እናተመርሑ ልምዶም ድሮ ጀሚሮም ዘለዉ 11 ኣትሌታት ኣብ ውድድር ኣትሌቲክስ ዓለምን ኤርትራን ዝተፈላለየ ክብሪ ዝረኸቡ እዮም ንገለ ካብቲ ክብርታቶም ንምድህሳስ ዝኣክል ኣብ ኦሎምፒክ ሪዮ 2016 ዝተኻፈለ ወዲ 26 ዓመት ግርማይ ገብረ ስላሴ ኣብ ውድድር ሻምፒዮን ኣትሌቲክስ ዓለም ቤጂንግ 2015 ከምኡውን ኣብ ውድድር ማራቶን ኒውዮርክ ቀዳማይ ብምውፃእ ወርቂ ማዳልያ ዝወነነ እዩ ኣብ ወርሒ ለካቲት ናይ ዝሒዝናዮ ዘለና ዓመት ንውድድር ማራቶን ሴቪያ ብ2 ሰዓታት 5 ደቂቕን 34 ካልኢታትን ብምፍጻም ናይ ገዛ ርእሱ ዝበለጸ ናይ ማራቶን ግዜ ድማ ኣመስጊቡ ተሳታፊ ኦሎምፒክ ሪዮ 2016 ወዲ 35 ዓመት ህዝቅኤል ተወልደ ኣብ ወርሒ ጥቅምቲ 2021 ንውድድር ማራቶን ኣምስተርዳም ብ2 ሰዓታት 4 ደቂቕን 35 ካልኢታትን ኣብዛዘመሉ ንክብረ ወሰን ማራቶን ኤርትራ ዋኒኑ ገይሩ ኣብ ኦሎምፒክ ቶኪዮ 2020 ዝተቐዳደመ ወዲ 24 ዓመት ዕቁበ ክብሮም ብ6 ነሓሴ 2020 ኣብ ውድድር ማራቶን ቫሌንሺያ ብዘፅሓፎ ናይ 2 ሰዓታት 5 ደቂቕን 53 ካልኢታትን ግዜ ክሳብ ድሒሩ ዝምንዛዕ ክብረ ወሰን ማራቶን ኤርትራ ክጭበጥ በቒዑ ነይሩ ኣብ ውድድር ኦሎምፒክ ሪዮ 2016 ቶኪዮ 2020 ዝተሰለፈ ወዲ 28 ዓመት ጎይቶም ክፍለ ተዓዋቲ ፍርቂ ማራቶን ማሩጓሜ ጃፓን 2016 ኮይኑ ብ5 ታሕሳስ 2021
ንማራቶን ቫለንሺያ ብ2 ሰዓታት 5 ደቂቕን 28 ካሊታትን ብምዕማም ናይ ውልቁ ዝበለጸ ግዜ ኣመስጊቡ ኣብ ወርሒ ለካቲት ናይዚ ዓመት እዚ ኣብ ከተማ ምጽዋዕ ዝተሰላሰለ ውድድር ፍርቂ ማራቶን ምብራቕ ኣፍሪቃ ተሸላሚ ወርቂ መዳልያ ዝኾነ ወዲ 24 ዓመት ፊሊሞን ዓንደ ብግዲኡ ኣብ ወርሒ ዳር 2021 ኣብ ባርሴሎና ኣብ ዘካየዶ በኽሪ ውድድር ማራቶን ብ2 ሰዓታት 6 ደቂቕን 38 ካሊታትን 4ይ ደረጃ ሒዙ ተሳታፊት ኦሎምፒክስ ቶኪዮ 2020 ጓል 32 ዓመት ናዝሬት ወልዱ ኣብ ወርሒ ሚያዝያ 2022 ንውድድር ማራቶን ደጉ ደቡብ ኮርያ ብ2 ሰዓታት 21 ደቂቕን 56 ካሊታትን ብምፍጻም ብሓንሳብ ንሰለስተ ክብረ ወሰናት ማለት ንክብረ ወሰን ማራቶን ኤርትራ ገዛ ርሳን ናይቲ መወዳደሪ ቦታን ሴራ ወዲ 18 ዓመት ሃብቶም ሳሙኤል ቅድሚ 2 ሰሙን ኣብ ኔዘርላንድስ ኣብ ዘካየዶ ውድድር 10,000 ሜትሮ ብ27 ደቂቕን 20 ካሊታትን ሃገራዊ ክብረ ወሰን ወኒኑ ከም ሃብቶም ወዲ 18 ዓመት ዝኾነ መርሃዊ መብራህቶምን ቅድሚ ሓደ ወርሒ ኣብ እስጳኛ ኣብ ዝተኣናገደ ውድድር ጉያ እግሪ 5,000 ሜትሮ ብ13 ደቂቕን 4 ካሊታትን ክብረ ወሰን ኤርትራ ጨቢጡ ብ8 ደቂቕን 11 ካሊታትን ወናኒ ሃገራዊ ክብረ ወሰን መሰናኽል 3,000 ሜትሮ ዝኾነ ወዲ 24 ዓመት የማነ ሃይለ ስላሴ ኣብ ውድድር ኦሎምፒክ ሪዮ 2016 ከምኡውን ቶኪዮ 2020 ንኤርትራ ወኪሉ ቀሪቡ ነይሩ ኣብ 2017 ከምኡ ድማ 2021 ኣብ እስጳኛ ኣብ ተመሳሳሊ ርሕቀት ተዓዋቲ ወርቂ መዳልያ ኮይኑ ጓል 20 ዓመት ራሄል ዳንኤል ኣብዚ ዓመት እዚ ኣብ መሳለል ደረጃ ኣትሌታት ውድድር ጉያ ሞሮር ዓለም ኣብ ቀዳማይ ደረጃ ኣብ ርእሲ ምስርዓ ብ3 ርሕቀታት ማለት ውድድር ጉያ እግሪ 3,000 ሜትሮ 5,000 ሜትሮን 10,000 ሜትሮን ሃገራዊ ክብረ ወሰን ብሒታ ተሸላሚት ብሩር ማዳልያ ውድድር ፍርቂ ማራቶን ሊዝበን ጓል 23 ዓመት ዶልቺ ተስፉ ቦገና ኣብ ኦሎምፒክ ቶኪዮ 2020 ተወዳዲራ ነይራ كورات تغتاتلتنا نلومي أدالينا وزنبرنا سومناوي مدب سبورت تفاتسيمولو زمت سمون بخالق استفلالي تحزوتات كسابن الرخب نقول لنا سلام